በኢትዮጵያ ፕሬዝዳንት ክልል ኦሮሚያ ዝነበሩ አቶ ለማ መገርሳ ሚኒስተር ምክልኻል ፕሬዝዳንት ክልል አምሃራ ዝነበሩ አቶ ገዱ እንዳርጋቸው ድማ ሚኒስተር ወጻይ ኮይኖም ተሸይሞም እተሐድሽ መት አብተ ሀገር ንዘሎና ይለውጥ ኃይል ንምጥንኻር ምዃኑ ተጋዲጥለው እስክንድር ፍሬው ዝለዓኾ ጸብጻብ ተወልዶ ወለገብርኤል ከቅርቦ እዩ። በዚ ናይ ሎሚ ሽመት ኣብ ኢትዮጵያ ንተኸሰተ ፖለቲካዊ ለውጢ ቀንዲ መራሕቲ ምዃኖም ዝእመነሎም ኣርባዕተ ሰባት ነቲ ቀንዲ ኣርባዕተ መዝነት ፌደራላዊ መንግስቲ ክሕዙ በቂዖም ኣለዉ። ኣብይ ኣሕመድ ቀዳማይ ሚኒስተር፣ ደመቀ መኮነን ምክትል ቀዳማይ ሚኒስተር፣ ገዱ እንዳርጋቸው ሚኒስተር ወፃኢ፣ ለማ መገርሳ ሚኒስተር ምክልኻል። ቀዳማይ ሚኒስተር ኣብይ ኣሕመድ የመናይ ኢዱ ዝበሃል ለማ መገርሳ ሚኒስተር ምክልኻል ክሸሞ ከሎ ኣብ ምንቅስቃስ እቲ ለውጢ መሳርሕቱ ገዱ ድማ ሚኒስተር ወፃኢ ሸይምዎ ኣሎ። ዳይሬክተር ኢኒሽቲቭ ኣፍሪካ ክቡር ገና ምሻም ክልቲኦም ንቀዳማይ ሚኒስተርን ፌደራል ስርዓትን ዝያዳ ሓይሊ ከም ዝህብ ርኢቱ ይህብ። ቀድሞው ከነበሩበትም ቦታ እነዚህን ለውጥ ማካየድ ይችሉ ነበረ ብዬ ነው የምቀምጠው። ነገር ግን አሁን በቀዲሙ ሁኔታት ዝነበረው ቦታ ኮይኖም እውን ነዞም ለውጥታት ምክያድ ይኽእሉ ነይሮም እዮም ዝብል እምነት ኣለኒ። ነገር ግን ሕዚ ድማ ናብ መንግስቲ ምቕራቦም ብዝበለፀ ንቀዳማይ ሚኒስትር ክሕግዙ ይኽእሉ እዮም ዝብል ረኣይ እዩ ዘለኒ። እዚ ድሕሪ እቲ ጉባኤ ይወደግ ድማ ናይ ኣምሃራን ኦሮምያን ክልላት ምቅርራብ እዩ ዘርኢ። ኣቶ ክቡር ገና ኣስዒቡ እቲ ድሕሪ ጉባኤ ይወደግ ዝተገብረ ሽመት ንምቅርራብ ክልታት ኣምሃራን ኦሮምያን ዘርኢ ክኸውን ከሎ፣ በቲ ሓደ ወገን ድማ ክልል ትግራይ ካብዚ ናይ ስልጣን ክፍፍል ዝያዳ ዝረሓቐ እዩ ዝመስል ኢሉ ቁሩብ ዝረኣየና ሓደ ነገር ግን ይብል ዳይሬክተር ኢኒሽቲቭ ኣፍሪካ። ከምዚኦም ዝበሉ ሰበ ስልጣን ብቀሊሉ ብፓርላማ ኣብ ክንዲ ምዝዳቅ ብሓደ ኮሚቴ እንተዝሕተቱን ክእለቶም እንተዝረጋገፅን መጻኢ ኣንፈቶም እንተዝረአይን ፅቡቅ መኾነ ኢሉ ንዲሞክራሲያዊ ዕብየት ክበሃል። ኣብዚ ናይ ሎሚ ሽመት ሚኒስተር ምክልኻል ዝነበረት ኢንጂነር ዓይሻ መሓመድ ድማ ሚኒስተር ህንፃን ልምዓትን ኮይና ተሸይማላ። ብኻልእ ዜና ቤት ምክሪ ኦሮምያ ሎሚ ብዘካየዶ ህፁፅ ኣኼባ ንኣቶ ሽመልስ ኣብዲሳ ምክትል ርእሰ ኣመሓዳሪ ገይሩ ሸይምዎ ኣሎ። ንሱ ነቲ ብኣቶ ለማ ዝዕመም ዝነበረ ስራሕ እውን ክመርሕ እዩ። ኣቶ ሽመልስ ኣብዲሳ ቅድሚ ናብ ኦሮምያ ምሻሙ ሓላፊ ብፅሕፈት ቀዳማይ ሚኒስትር ኮይኑ ከገልግል ዝፀንሐ እዩ።